نيرترا فريسو مقاله خغبروا شرف غبروا يم دلي راي وخاب ملحسهم دابلو 100 مليون ودب ديبلو 3 مليون كتودب حيزو It's not fair يعني أنا كل شيء قوم يدبل عسبنيا نو تيلومنا ناتكم نو إلا نهبهم It's not fair ميدا رخيمنا لنا دتفنو زربا خن زارب صبا يكون دلي تفتحي أتا هاجر كتا زلاتك كتأفنت ذا جان سها مس تزرعتها تقول زبيت راني ساس لازم لخيات كم دعني تجون زلمه مرعان يقولوني ጻድቃን ፍልልይ ኣብ መንጎቶም ፖለቲካዊ ክላስ ትግራይ ዝበሃል ህዝቢ ኣብቲ ጎደቦ ኻውን ከምኡ ዝበለ ሽግር ኣለዎ በሎ እንደናጋዓየ እንታይ ከይመጽ ሕጂ እዚ ንምንታይ ኢና መስሊካ ንህዝቢ ኤርትራ ንምውፃእ ንምንታይ ኢና ኣብ ትግራይ እንትኾን ተሎ ብ5 ማዓስከር ብ4 ማዓስከር ትብላ ኣለኻ ብሱዳን ጌርካ ትሰግር ተለኻ ክትቆስ ደለ ስዋይ መሲሉ ያራዳልጆ ጄሪካን ከምዚሉ ዝተወጠረ ኩላ ፍቀራን ፍቀራኩም ትኾን ጌርያ እኔ ሀገራዊ ነኝ እኔ ኤርትራዊ ነኝ በተሓደ ግምጥል ይብሉ ምስተማሓሩካ ወታደሮች ዲስፕሊኖች ትግልን የሚያውቁ أنا نبغى نحسينا أي كما خان أطبقنا كي تجبرنا أكل تدقيق أقف بلا مئة نصنا نوران بعالجه أنيسا ألترا ساوند وسيد زمر مراسل أيوني بالله إترايا خلقنا سراية مرعى أنا عدوات مرعى كبرات فتوات تختاتل تشدن رياكت سوان طعنها بلي انكو عبدحان مصاخو مالتيو نامنا لو معن فيديو خاب تماساسالي كن سغرينا 11 تحسو زلاتا فيديو يحزلكم مص زلكم نابري إيتوتات نسكرمو قال رئيتوتات ننبب مالتيو ترحاس برهانة أب ميديا مقرب مسجمرة كبدا أوتي إرترات قواما يلن ويح صوت يولا الله مالتي ود ملي صرخ الدعات هلو شدن عبيسب يو ويلكام ود ملي عبيسب نسخادا مالتيو سعدا عبد الرحمن مالتيو سلام شدن فروم سيدني يو سلام مالتيو كما يالخي دحنا ديخي انا صبق له سعدا حفتي سعدا مالت دي وايت مالت دي مالت لبوتاي زخونه مالتي سعدا مالت اسكزي انغرني اخ مالتي بزخونه انا صبق له مالتي صبق له املاخ يمسكن بتعم دس يلن له فلي زبل رئيتوتات ذهبكم نسبات بملؤهم كلهم ثانك يو እንዳወልኩ የሰግር አምናይ ለው ማንተ ቪዲዮ ክንሰግር ትጽቢት አለኩም ምሽ Welcome to Shidden Reacts 1 ይሄ ወርሕ ጥሪ እዩ ሶፊ ወገ ጓልዲያስ ወድዲ ወገ نعيشي منا نعيشي منا ازعبتي وانا عدنا زل ساسي قوتي نعيشي منا عصوتنا ولا عدنا عصوت فلي زول زخونه كاركتر الله زغل عمالتي فتينا يالنا أتا فيلي أتا كابينا خير نرخوز قول عزيم مالتي أتا بقدام أي مستخالي لي نبركان نزي أرخيب كيات سلكي نزي آخر أرخيب كامالتي الشعر راي كندي زير أنا نحرم وأسمريا عشان كاي نسخ مطمئ تخنفرا عشان كاي نسخ مطمئ تخنفرا كندي زير أنا نحرم وأسمريا كندي زير أنا نحرم وأسمريا ناي قاعده موسيقى انا وعلو قوطيا مالتي درافيتي اسكبلسكي وانا زحرق نزلوسي ماشي اطبق اكاي تجبركاس قلعت مولادك اسو دحزنا نكون عاي اسو دحزنا تتعيسكم بار واي حفتيناتي تغبي كوين اني كل تموت ولو اطبقنا كاي تجبرنا اكل دقيقه قفقفا بلا ما يطنسنا شعو نار قدمي بزبن درغ مالتي حجي حدا سباي محبرات قال زبحال نيرو بتشع غزي ممهران محبر شماچوچ غزع 5 نغادي يغلغل محبر ግብርና ማሕበር ኮም ታዝባሃል ነይሮም ሕጂ ናይዞም ሓረስቶቱን ስለ ዘለዎም ጋዜጠኛ ክትይቆም ኢሉ ነቶም ማሕበራትሲ ከመይ ይሰርሑ ኢልነት መራሒኦም ከይዱ ማለት እዩ ትጽቢ ውዒሎሞ የለኒ ተባሂሉ ናብ እንዳ ሶዋ ቀዳም ማዓልቲ ኮይኑስ ናብ ሶው ኮይዱ ሰብኣይ ማለት ንዕዳጋ ዳሕራይ ምሸት ክምለስ ተሎ ሲኢኖሞ ገለ ተስፋ ቆሪጾም ኣብ መንገዲ ረኺቦሞ ዋይ ረኺብናካ ዋይ እንኳ ደሓን መጸኻበል ኣይና
ንዓኻና ዳ ኢንተርቪው ክንገብረካ ደልና ነርና እንታይ ብዝምልከት ኢልዎ ኢንተርቪው ንክንገብር ደልና ነርና ሽግር የብሉን በቃ ዝኾነ ኢንተርቪው ንክንገብረካ ደልና ነርና ገሊሎሞ ሓራይ እምበኣር ገለ ኢሉ እንታይ ዓይነት ኢንተርቪው ሞ እዩ እሞ ሕትት ውዒሎሞ ይምልስ ጽቡቕ እንዳመለሰ ውዒሉ ማለት እዩ ጽቡቕ መልስታት እንዳመለሰ ውዒሉ ኣብ መወዳእታ ካልኦት እውን ነይሮም ምስኡ መሓዙቱ ኣብ እንዳስዋ ውዒሎም ዝመፁ ማሕበርኩም እሲ ደቂ ኣንስትዮ ይሓቆፍ ዶ ኢሎሞ ማለት እዩ ሕጂ ግልጽ ኢሎም ተራዮም እንታይ ዝብል ዘለት ጋዜጠኛ ድሓንዲ ታይበልካስ ክትገመልና እዛ ዘረባ ይሰማዕናያ ኢሉ ማሕበርኩም ደቂ ኣንስትዮ ይሓቆፍ ዶ በልስ ክንስኻ ገለሉ ዓይና ዓኻንዲ ዝሓትካ ዘሎ እንታ ተዛረብ ተባሂሎምስ ወ ምሸት ኣንስትና ኣና ሓቆፍ ኢና حجر فارس كابينا بيو تمصنا زلخوا اره قدفي ابا حمد كوكي حفرك امس تصقي بنانا امس كبرنا نبلوها كيز نغركم تغارو شغروم تمسيلكم زهونه تصقم تغطيو حغسلو ناي حوم ناي تغراوي حوم ناي حانت تغراوي تحفتم شغر تسمعي حغس كبرو حمحام يهارمو بس يبلون بك obviously زي حسوت الزربه متحسسها obviously በቃ انا ማለት አይሐሰገን አይተጋገኸን ማለት حقو ግዴታ ዚያስ ዛብ ሽጉር ተተለየን ያ ማለት እዩ አይተጋገኸን ኣብዚ አበቢ ነው ትክክል ዘረባ ተዛሪብ ከለኸ ብዝኾነ እስቀጸልና ገርመኩም አልትራሳውንድ ከማን ተገዲስ ዝወሰሰብ አይብልካን ኮምስ ጠነስና ጓልን ስቴቲ አብና ሐበሻ ኮሚኒቲ ጠኒሳ አልትራሳውንድ ወሲድ ዘመርምራ ሰብ አይውን ይብላ ቆጸራ ወሲዱ ቆልዓ ከመ ያለው ኸወርሕና ወርሑ ቆጸራ ሒዙ ዘመላለሳውን ክንደይ ናይ ገለገለ ንፋዓት ከሉ ኹልም የለንኩም ዝባሃል ኢቭን ምስጠነሰት ድቅ ምስ ሓዘት ይባኣሱኻ ቆልዓ ምስተወልደ ብዕሩኽቱ ተለሚኑን አጠምቕ ይባሃል ኮምደ ይኮን እንትናትና ህይወት ኣነ ኮም ይጋጥመን ሶሪ ኮም ዘጋጥመክን ከ ልዕሊ 900 ዓመት ከም ዝኾንክን ከ ርግጸኛ ይማ ወከሊغي መብዛሕቱ ሰብ ኮም ይጋጥሞ ነይሩ ሕጅኳ ትሕግን እሽትለይ ጽቡቕ ኮይኑ ነይሩ ሕግዳ ተመሊሱ እንዳፈረሰ ኮምታት ማለት እዩ ናተበደይ ኸደሎ እምበር ኣብ መሓይሽ ነይሩ እምበር ቀደም ዳ ኮም እዩ ሁሉ መብዛሕቱ ዘይኮም ይዓቢብ ዋናይ ኩላና ህይወት ኮይ ነይሩ እዚ ተመሳሳለ ኮይ ሓራይ ወልቀጸለስ እትራያ ኩሉና ስራይ ተመርዓው ናብ ዓድዋ ተመርዓው ተመወዳት ካሚ ካብራያ ካብ ስራይ ካብ ዓድዋ ይስሉ ካብ ሓማስ ይስሉ ሓደ ኮይና ኢና ማለት እዩ دحر تغرينيا تزارو سبيك تغرينيا رايا سبيك تغرينيا اوريا نغكلو سبيك تغرينيا دكرايا سبيك تغرينيا سوري انا حنت حسابكم تقولي تقال وميم دولنا او باي ፖለቲካ ጸገም አይኮነ ተወድልኩም አይኮርኩም ዝኾነ ነገር ጸገምኩም ቋንቋ እዩ ከማይ የማን ሓራይሽ ጸገም አይትፈልጦ ምን ይኻ ማለት እዩ ባባ ደቅራያ ማለት እዩ ብጣዕሚ ደስ ባህለ ተጫወት ካብ ደቅራያ ባህሪ ዝፈለጥኮ ማለት እዩ ኣብ ቤት ትምህርቲ ሓቢረ ምስ ተማሃርኩም ብዙሓት ቆልዕዮም ደስ በለኒ ባህሪ ተጻወትዮም ቀለርትዮም ብጣዕሚ እንተፈትዮም ካፈትዮም ካዮም ቶሎ ይኹሩዩ እንተኾረን ካ ዘይትመለሶም እምበር ደቅራያ ብጣዕሚ ጥዑማት ንምንባር ብጣዕሚ ደስ ዝብሉኻ ታይ ዝበሃል እዮም ማለት እዩ ከባቢዮም ኣነ ብጣዕሚ ዝፈቶም ነይረኽ ንማሃር ከልና ሓቢርና ብፍላይ ማለት እዩ ኣብኡ ንሓድረው ነብር ስለ ዝነበርና 4 ዓመት ብሓንሳብ ስለ ዝዓበኹ ማለት እዩ ኤርትራ እዩ ዕላማኹም እስኪ ባሪያ ከመን ቅንጣት መሬት አይንህብ እማኹ ሓመና አይንህብ ይደሊፉ ነይሩ 100 ሚሊዮን ወደብ ደይብሉ 3 ሚሊዮን ክተወደብ ሒዙ is it fair كدوم دلنا حنتا ወደብ it's not fair exactly it's not fair it's not fair يعني انا كل شيء قوم يدبلنا انا انت ايش مكاي كبز دبلكي ابز 120 مليون አሎ ወደብ ይብሉን ኣብ 3 ሚሊዮን አላ ክልተ ወደብ ሒዝካለ ስለምንታይ ንሕና ሓደ ወደብ ንኢትዮጵያ ሒዝና it's not fair ናቦም ናባይ እንዲዩ ና ሓማተይ ባኽሕጉሶም ናቦም እዚ መሬት ኖርማል ንህቦም እኛ ነው ቴሎምና ባድመ ናትኩም ነው ዓሰብኛ ነው ቴሎምና ናትኩም ነው ኢላ ንህቦም is not fair ኩሉ ሓደ ንህቦም ንሕና ከዓ ምፁን ብለኩም ኣለና ምንም ችግር የለን የ10 ሰብዮም ዝኣኽሉኩም ኣብኡ ፍሕኛ ክትመስሉ ይኹም ንብላ ኣለና አንተ ስኹም ቢራት ጸገብኩም ሲ ቢረት ዘይትፈልጡ ኣምባርና ቤትራ ክትመፁለኩም بعلنا خا مخم زندحر نزارب كينا راي وبلو ايرترا تفنطحم زللي والو نيرترا فريسو مقله غبروا شرف غبروا يمدلي راي وخاب ملحسو مندابلو كان ذا عينت فيديو يمسو مالك سلازم بتاع سمارت نكون لنا بتاع من لبامات حدا غزيس ميدا رخيمنا لنا دتفنو زربا نزارب صبا يكون اندلي تفتحي مالت تارجيت راس فقرفي حكينو فقرفي ساليدنا حتى عادي نابو تراي نغبري لي انا دائما
فكري مغنيات اندحر دافت دس زبلكا ميديا اندا ترخبكا دس زمسلكا زرباسيكا ناي ولق ازمسل رئيتوتاتكا مالتي حساباتكا نخلو يوم زوكل እንዳበልካ حسيخا تزارب تخوينكا نخالو سبات ون بحماق عيني كتمتو تغبرو منبر تحجزوم يكون كان زلغا سلازي تخكل يو ناي موغس زربا عنده ابزته كلل اشي وقعي مالتي عسكرات غيرو ايتو ابيتو بيا 4 عسكرات هنصات اباغونا عد حارش شمال با مالتي ما عيني قال 4 إذا حموش جرام بحاتي حجزنا من تعنا مسلكا نهزب إرترا نموتشا من إس إرترا كوتش كابرترا إذا سريح ما ديم ويا سريح ما نحنا أنت على ما نحن ننتهي على ما نحن بنحسب علينا كاب هاجرك ولا وتأمبر الصغا ولا حماس راح ندها لوكا إذا هاجرك هذا لا تكاك تأفنت ذا جنسها مستزرعاتك تقول ولا حلم يبلوها أنا ولا زوال هلم يبلونس مستسرعته يزطفيو نختطف تخوين كان امون تعلما خلوك قالو نابن نختنبري خانبر تعلم زلك علامه مالتكو هيوت زقصل راي مالتي تسفا مالتي تسفا صباح نختطف ولا هلم يبلنا سؤالك كاب صعبكو مالتي كاب صعبكو يلك يخونن ديسكشن كا خم زولك حزب ارترا منتان كوص مسوصكو ايت تطايشو حدا سب انت يلوك يكون انت مع عسكرات تطايشو اتحاسوت ابزي يجمركو مالت نزخونه تنتنا تنتن يلوم نعي ويكا جمجم يلوم مالتيو ايفالويت قبر كيلن اب زخونه خبابي اجري توقعو وصلخا يحيدولس اي حيون زلو تيلومني اي مدحانيت منتان كوسخوني اي حيون زلو انتيله تقصل عند حيوت نيروت مدحانيت نعي ولا حد تقمي يبلن وسا خالي غدات منالبات كفطر لي يخل خونا يفلط حدا غزه تنزارو نحنا مالتيو نمتنتني الا نوعلو سويلا مسللنا تصاون تقولعكم دلخم غنا اخو مالتي افترديت ات معسكر قديمو تطايشو ايكون انتم سدتنياتات ممصا جميرو ويكا كاب ارترا موصا جميرو ماتيمو مجمريا قدمي ات معسكر مطياشو يوم سبات ممصا جميرو زنتهم زموص سبات نوانا طرحك يكون كاينوم نحنا حمشت معسكر نيرنا اهي اب كينيا انتاي معسكر الو اب كينيا معسكر سلسته زرغي ارتراوያን كيدوم اب اوغندا زغر زلو زنبرو زلو ناي اوغندا ارتراوያን معسكر تخيلا نوعيلاتهم يوم كيدوم ايكونن حجي علمواጭ زلو سدتنياتات معسكر سلسته خدت يوم كيدوم سودان زخدو ارتراوያን بليبيا يسغرو فقود اوروبا زركبو ارتراوያን معسكر سلسته تخليهم كيدوم تاي معسكر الو كيتمص اندا تبالك اندا تخدلا نمنت عينا تግራይ እንትኾንተሎ بخمسته معسكر بربعه معسكر تبلالخ بسودان غيرካ تسغرتلخ نعب معسكر تخيلنا اينا لهم مصويعمخ ازي مالت انتاي مالتيو ابتزي يله مالتيو اتخو انتاي زبال نسخه هبي مس حلفت مدراغح زبالي ولا تتنتناخم نو على قنع يكونن كتم عراري وانتر ليكم منكو بقنعكم تيسو زلو نمتاي تحسو دم عدنا إذا دلنا أنا بتعمي تسمعني كيح بحرحات حليفة خمسة كله خسي واي سلام انتهى عد حليفة زخي زلو خيله إجزاء صحابنا عدنا هالوي بحدا مجلك سب آية بزي عقرك دفاع خمسة إلى مجلاك إلى تموداتو مالتي يصرفوا النوري جن كتصرف انت اللي يكون بوليتيك أثر حزلك امبر بحدا مجلاك تبليه بالكن مالتي مهنياتو تريتو اتقالات تتقاقم نوعلو تقصيلو زمص مكبار تبهالي حسكا مقلاس نوعلو لما ديزلو إريتريا عساورتا فرس ولكي جون بلاكش نسرح كريديت هابو ايتم لكم نملا حمال زبير ترانسيا سلازم لخي ياكم دعني تجون زلو نعاي تملخني اذا وفوي دما رايوا اب كند چمچام عينا دما تبل تسلطن اندحريهم زفله حسوا يدمسل سلطن ريهم ودا تግራይ مسكده كلكم ريهم ودا كتكوز دلي سواي مسيرو ያራዳልጆ ጄሪካን ከምዚሉ ተወጠረ ምክንያቱም ኮንፊደንስ አይገበረ ሻዕቤት መጽኑ ለይ ከምዝ እንዳመለ ይገበር ነው ይለውካ እቴና አዴታት የታቆሉ እሱ ከመይብል እዝዲ አቤት ካሊ እختزارው ትኸሊ ሃሺ ጸጋይ ብርሃነ ሊቀህርያን በዚ ከመኒው ሊቀህርያን ናጽነት አርማ እንዴት አለ ብሎ ዘራፍ ይልስ የጋሩ ይስጥር እንዳውዲ የጋሪ ይስጥር በቃ እኔ ሀገራው ነኝ እኔ ኤርትራው ነኝ በተሐደ ግምጥል ይብኑ ሙስተማ ማሐሩካ አዎ እንደምን አላችሁ ጓዶች እኛ እኮ ይሄ ወያኔ ፖለቲካ እንጂ ከኢትዮጵያ እኮ አንድ ነን ይልፋም ሰውም ካይቃጠር ሁላችሁም እሺ የብርጌና ሐመዱን ፕሮፋይል ማድረግ ነው እነሱ በጣም የተመራመሩ ናቸው እዚህ ጋር ማለት ይጥባሊ ወጪ ጎር ይለቀዋል
አራይስ ከሺ ዶክተሮች፣ ፕሮፌሰሮች፣ እጅግ በጣም አዋቂ ወታደሮች፣ ዲሲፕሊኖች፣ ትግልን የሚያውቁ የተከበሩ ናቸው እንዳለ ስብስባቸው። አንድ ዱርዬ ብርጌና ሐመድ ውስጥ የለም። አንድ አነ ነቦኻን ሕሲእናሙ ኣይከማኻን ኢልዎ ዝበሃል ሰብኣይ ማለት እዩ። እዚ እኮ ዝኾነ ይወስዶ ዳዕራ ዓይኑ ብይነ ምሲለ በጉልበት ከመጣ ኣይተመንዎም ግን የመስግነና ለይ ንእድና ኢልኩማ ልብ ክስማዓኩም የብሉን ኣነ ንዑ ዘጠንቀወኩም ዘለኹ ሳክት ክኸውን ይኽእል ኢሉ ከም ደስ ዝበሎ ክኸውን ይኽእል እየ ዝብለኩም ዘለኹ ኣነ በቃ እዚ ሕጂ በቃ ደስ ዝበሎ ዝኾነ ነገር እንታይ እቲ ነዘይዛረሎም ዓንቲ ንጎይል ተስዩ ማለት እዩ ያስጨርሷል። በጸባይ ከመጣህም መሬት ናቸው። ዚስ ኢዝ ብርጌና ሐመዱ መርዓን ኣይጓሉኒ ጻድቃን ገለኢሎም እዮም ኣውፅኦም ኣብ ሶሻል ሚድያ ርየዮ ተመዛበልቲ ኸኢሎም ረይወት መርዓ ረይወት ዳስታ ይመስል ላይክ ሲሪየስሊ ኣብ هذا ነገር ክርዳኩም ዘሎ ኣነ መርዓ ምግባሮም ክዳን ምግባሮም ወላ ሓንቲ ፀገም የብሉን ሰናይ ነገር እዩ። እቲ ዲስፓሪቲ ትፍልልይ ኣብ መንጎቶም ፖለቲካዊ ክላስ መራሕትን ኣትኩም ኢና ዝብልዎ ዘሎ መራሕትን ኣብቲ ተራ ህዝብን ዘሎ ኣብዛ ሃገረ ኢትዮጵያ ትበሃል ካብኡ ሓሊፍካ ድማ ኣብዚ ትግራይ ዝበሃል ህዝቢ ብብዙሕ ካብ ሓሊፍካ ድማ ኣብዚ ኤርትራ ዝበሃል ኣታወስኽ እንደኺድ ፅቡቅ ኢኻ ትመፅእ ነርካ ማለት እዩ። ሓሊፍና መፀ ፀኒሑ ማለት እዩ። እንታይ ትኸውን መሲልኩም ሒታዋ እናታ ፀገምና ኣብዚ ትግራይ ዝበሃል እሳ ፈሊጥና ኢና ሓቅኻ ኢኻ ኣብዚ የተጋገኻን ጆርጆ ማለት እዩ። ብሱራ የተጋገኻን ትኽክል ኢኻ እተፈላላይ ሰማይን መሬትን እዩ። በቃ ሰማይን መሬትን ድሓንቲ ናይ ኤርትራ ይዛረብን ሕጂ ናይ ትግራይ ዘሎ ፈላላይ ሰማይን መሬትን እወ ጻድቃን ማለት በቲ ሓደ ወገኑ ክንደይ ፐርሰንት ሼር ሆልደር ናይ ራያ ቢራ ፋብሪካ እዩ ይብልዎ እዚ ማለት ኮ በዓል ገንዘብ ይኮ ኣነ ማለት ተማሂሩ እንዲዩ ሰሪሑ ደኺሙሉ እንዲዩ ማለት ድኻ ኮነ አይኮን ግን ጽበዮ ግን ባላንስ ዝኾነ ኢኮኖሚ ክህሉ ከላሎ ናብነት ኣፈላላይ እንተዚየልዩ ኢኩዊቲ ዝበሃል እንድሕርዳ አልዩ ማዕረ ጀስቲስ ኦፍ ዲስትሪቢዩሽን ጀስቲስ ዝበሃል ኣሎ ምሽ ከም እንድሕርዳ ተዘሉ ነይርስ ምናልባት ዋ ንሽለይ ተማቂልና ክንከውን ነይሩና ታይም ወይ ነዚ ስቱዲዮ ዝኾነ ነገር ከን ነይሩ ኣታወድግና ሕጂ ኣነ ከም ዝመስለኒ ዘሎ ግን እቲ ጆርጆ ትብሎ ዘለኻ ትኽክል ኢኻ ሓሶት ኣይኮንካን እቲ ዋና ሽግር ግን ንስኻ ንባዕልኻ ክትደፍር ኣይትኽእልን ኣነ ደፊረ ምሸለኹ ኣብ ዓደይ ዘሎ ንስኻ ግን ኣብ ዓድኻ እውን ከም ኣለው የዝብለካ ዘለኹ ጆርጆ ንዓእቱ ናብ መስመር ትኽክል ኪሉ ዒልካ ይትኺድ ወዲ ኢሳያስ ቤተሰብ ኢሳያስ ኣፈወርቂ ምንታይ ይነብሩ ወርቅታቱ ዝእረ ዘሎ ምንታይ ኣለኩ ኣኻ ትብል ትግባእካ ሞ ምስ ሓደ ብስደት በሽቀጥቀጥ ዝበለ ብጣዕሚ ህይወቱ ኣብ ስቃይ እንዳሕለፋ ዝርከብ ሓደ ኤርትራውን ኣወል ስዒድን ሓደ ኣሎ መኪና እንዳዘወረ ውሽጢ ዓዲ ኮይ ዲያስፖራ ኮይ ናይ ውሽጢ ዓዲ ማለት ናይ ውሽጢ ዲያስፖራ እዩ ዓርሶ ኢሉ ማለት ኣይ ሓቅስ ኣይትፈትዋን ኮይንኩም እምበር ኢሉ ተደራፊ ኣይትፈትዋን ኮይንኩም እምበር ተሓቂ ኮላ ሓንቲ ኮይ ኣበቃ ሓንቲ ያ ተሓቂ ግራድ ሳቀየሉ ዘሎ ረይዎ እዚ ሕጂ ፖለቲካዊ መራሒ እዩ ኣብ ናይ መርዓ ጓሉ ገለገለ ናይ መርዓ ጓሉ ዳ ቀረባ ናይ መርዓ ወዳሕትን ወደኩ ነው ዓለ ከምዚ ክኸውን ይኽእል እዩ ኣይትደናገጽ ኢኻ ብዙሕ ዘሎ ማለት እዩ ኣባና ዘይተነግረ ተኮይኑ እምበር ዘይተገበረ የለን ናይ ፖለቲካ ፈላላይ ክነግረካ ይክእል ነታ ሃፍቲ ከመይ ከም ዝገበሩ ኣፍተር ኦል እኮ ክትፈልጥዎ ዘለኩም ክቡራትን ፍትዋትን ነታ ወንበር ዘባእሶም ዘለኩ ኣነ ታ ወንበር ማለት እዩ እዚኣ ትሪእዋ ኣለኹም ደዚኣ ታዘለኽዋ ወንበር ረእዋ እዚኣ እኮ ኣነ ማለት እዩ ሪኣክሽን ክቕበለካ ተዝብለኒ ጥቕሚ እንተዘየለዋ ወዲያ ዋይ ወደነይ ንዓባ ክመርሕ የልኒ ማለት እዩ ምምራሕ ፀገም እዩ ይበልዎን ምምራሕ ንህዝቢ ለይትን ቀትርን ምሕሳብ እዩ ድቃሲኢንካ ምሕዳር እዩ ይበልዎን ሞ ካብ 100,000 በወርሕ ደሞዝ ነርኒ ኣነ ድቃሲኢነ ዝሓድርስ 20,000 ነርኒ ለጥ ኢለ ምሕዳር ይሕሸነኒ ኢልኩም በቃ እዚኣ ገዲፈያ ምኸድኩ ምስቲ ወንበር ግን ምስኡ ተተሓዘ ተኣሳሰረ ጥቕም ኣሎ ኣሶሽየትድ ዝኾነ ጥቕም ኣሎ ንዑ ኮይ ሰብ ዝቃለሰሉ ንሱ ከዓ ክፈጥር ዝኽኣለ ሕግን ስነ ስርዓትን ኣይኮነን ኣብ ዓድና ዘመሓድር ዘሎ እንታይ ደኣ ምምላኽ ምልኪ ዋላቶም መራሕታ ኣይኮኑን ጥራሕ መሊኾም መብዛሕትኡ ሰብ ነቶም ዝመርሑ ዘለው ከምልኾም ጀሚሩ ንሳቶም ኣይኮኑን መሊኾም ንሱ ዘምልኾም ዘሎ ሽግር ዘሎ ማለት እዚ እውን ተወሳኺ ፀገም ኮይኑ ኣሎ ስለዚ ፓርቲ ምስ ምሕደራ ምስ ቃልሲ ምስ ሃይማኖት ምስ ፖለቲካ ምፍልላይ ኣብይዎ ህዝቢ ተሸጊርና ኣለና ንስኻ በዚ ተወግዕ ንሱ በዚ ዘወግዕ ማለት ኣነ ፈላጥ ኮይነ ጥራሕ ዘይኮነስ እቲ ኸማይ ዝበለ መንእሰይ ንባዕሉ ክመሃር ተሎ ሕገ መንግስቲ ብኣፍ ጥራሕ ማለት እዩ ጥራሕ እዩ ተማሂርዎ ኣነ ኣብ ኮምፒውተር ሳይንስ እንደ ተማሂረ ብተግባር ጥራሕ ንባዕሉ ኮድ ገይረ ክሪኦ ይኽእል እየ ዋላ ሓንቲ ሽግር የብለይ ግን እቲ ሽግር ማለት እዩ ፈረስት ኣብ ፕሪንሲፕል ዘይምትእምማን በቃ እዚ ሽግር ፈጢሩ ኣሎ ብዓድና እቲ ናብቲ ኸይድ ከምዚ ገርኒ ገለ እናበለ ማለት እዩ ኣብ እንዳተቀያየሙ እንዳሓደሩ
መከረኦም ረኺቦም ኣለዉ ሕጂ ከዓ ነቲ ህዝቢ ተወሳኺ ሽግር መፂዎ ኣሎ ጆርጅ ድራር ግን ዌልካም ናብቲ ከም ዝበለ ሓሳብ ማለት እዩ ክትነቅፍ ከለኻ ግን ኣጆኻ ኣይትፍራሕ ጀምር ኪደታ በቃ ክግድበካ የብሉን ማለት ክትነቅፍቲ ኮይንካ ዝረኣኻዮ መስክር ኣነ ኣድኒቐካ ኣለኹ በተ ዘቕረብካያ ቪድዮ ግን ኣይትፍራሕ ኣብቲ ጎደቦኻ እውን ከምኡ ዝበለ ሽግር ኣለዉ በሎ እንደናጋዓየ እንታይ ከይመፂ ሎኣም ቅነ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ ክሳብ መወዳእታ መደብ ተኸታቲልኩም መወዳእታ ድማ ሃናፅ ዘበለ ርእቶ ስለትገርፉ ማለት እዩ ኣዝየ ዘመስግን ሎኣም ቅነ ክኾነልኩም እየ ዝምነ ቻው ድሕና ቀኒውታ ፀፅቡኻ ኣየስምዕና ሰላም ውድላይት ንሕና ሕደርታ ሓዋት ኢማንስቱ እዩ